ተአማንነትን ተአምራት ላይ ቁርአን ተራኤ ቁርአን ተአምርነቱ ተጠለ ለፊካል ሃይማኖት እንዳጠጋ የጸብለነቱ ከረጋገጥ ካለ አክርስትና ባህሪ ትሒሎም ዝነበሩ ግዝረታት በትምህርቱ ካብ ሰላም ቆጾም ካለ ጣዖታውያን ከተረፉ ከመቆፍ ናይ ፓጋኒዝም ሓራ ኣውፅኦም ህዝብታት ዓረብ ተረሲዖም ከም ዘይነበሩ ተዘከሩ ከምቲ ቶማስ ካርላይ ዝበሎ ናይ ፍልጠት ሳና ዓተሩ ንህዝቢ ዓረብ ድማ ካብ ፀልማት ናብ ብርሃን ብምውፅኦም ሓድሽ ውሎ ነበረ በዚ ምክንያት ምድሪ ዓረብ ንፈለማ እዋን ሂወት ገበረ ዓለም ካብ እትፍጠር ጀሚሩ ህላወኦም ዝተረስዐ ድኽነት ከርተትን ዝኾነ ጓስነት ዝናብሮኦም ኣብቲ ፃሕ ዝበለ በረኻ ይምርሹ ነበሩ ተረሲዖም ከምዘይነበሩ ተዘከሩ ንኣሽቱ ከምዘይነበሩ ዓበይቲ ኮኑ ኣብ ውሽጢ ሓደ 100 ዓመት ድማ ኣዕራብ ብሓደ ወገን ክሳብ ግራናዳ በቲ ካልእ ወገን ድማ ደልሂ በፅሑ ዓረብ ብግርማን ትብዓትን ብልዑል ፍልሓትን ናይ ፍልጠት ብርሃንን ኣብ ልዕሊ ዓለም ኣንፀባረቐት ቶማስ ካርላይ ብምቕፃል እዚ ክኸውን ዝኽኣለ ሓድሽ ፍልጠት ብምርካቦም እዩ ይብል እወ እቲ ሓድሽ ፍልጠት መወዳእታ ናይ ኣምላኽ ኪዳን ንወዲ ሰብ ዝሰደዶ ቁርኣን ፍርቃን ሓቀን ሓሶትን ፈላለዩ ዘርኢ ዝመርሕን መፅሓፍ እዩ ከምኡ ውን ካልእ ፀሓፊ ከምዚ ይብል ጆርጅ በርናንቶ ኣብ ውሽጢ እዛ ዘመናዊት ዓለምና ሓመድ ስሉ ኣሰለን ዝበለ ሰብ እንተዝህሉ ነይሩ ሽግራት ሓግሽቡ ደርቢቡ መተካእትኡ ሰላምን ሓጎስን ንምስፋን ከመይ ዝተዓወተ ሰብ ኮን ምኾነ ድሕሪ ነቢ መሓመድ ስለ ላ ሰለም ሸዋዒ ክፍለ ዘመን እቶም እስላማዊ ሃገር ዝሃነፁ ብዓለማዊ